HIV ኤድስ ካብ ሃገርና ንምጥፋእ ዝካየድ ጻዕሪ ንምዕዋት ምሕያል ማሕበራዊ ክብርታት ሕብረተሰብና ወሳኒ ተራ ከም ዘለዎ ብምኽንያት 1 ታሕሳስ ዓለማዊ መዓልቲ ኤድስ ኣብ ዞባ ማእከል ኣብ ዝተዋህበ ኣስተምህሮ ተገሊጾም። ኣብቲ ባዶ ንሓድሽ መልከፍቲ፣ ባዶ ንኢንታን ተነጽሎን፣ ባዶ ብሕማም ኤድስ ንዝስዕብ ሞት ኣብ ትሕቲ ዝብል ቴማ ኣብ መዓስከር ሓይሊ ኣየር ዝተኻየደ መደብ፣ ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊ ምቁጽጻር HIV ኤድስን ብስጋዊ ርክብ ዝመሓላለፉ ሕማማትን ኣቶ መሓሪ ወልደሚካኤል ኣብ ዘስምዖ ቃል፣ 1 ታሕሳስ ጠንቅን ሳዕቤናትን HIV ኤድስ ብዝግባእ ተረዲእና፣ ንነብስናን ሕብረተሰብናን ካብዚ ቀዛፊ ሕማም ናጻ ንምግባር ሓላፍነት እንስከመላ ዕለት ምዃና ብምጥቃስ፣ ከም ኣካል ናይዚ ኣብ መላእ ዞባ ማእከል ኣብ ዝርከባ ትካላት ጥዕና ኣገልግሎት ክረኽቡ ንዝመጹ ሕሙማት ካብ 1 ታሕሳስ ጀሚሩ ን10 መዓልታት ዝቕጽል ጎስጓስ ክካየድ ሓቢሮም። ካብ ተሳተፍቲ ኣስተምህሮ ሓለቓ ስታፍ ምምሕዳር ሓይሊ ኣየር ኮሎኔል ዘርእዝጊ ክፍላይ፣ ሜጀር ኣልማዝ ኣሕመድን ዑመር ኣደምን ንኤሪና ኣብ ዝሃብዎ ሓበሬታ፣ እቲ ብምኽንያት 1 ታሕሳስ ዝተዋህቦም ኣስተምህሮታት ኣፍልጦኦም ብዛዕባ ጠንቅን ሳዕቤናትን ናይቲ ሕማም ኣብ ምብራኽ ዝሕግዝ ጥራይ ዘይኮነ፣ ምስ ውሽጦም ተላዚቦም ሓላፍነት ክስከሙ ዝድርኽ ምዃኑ እውን ብምብራህ፣ እቲ ጎስጓሳት ኣብ ከምዚ ኣጋጣሚታት ጥራይ ከይተሓጽረ ብቐጻሊ ክካየድ ተላብዮም። ኣብ ኣውቶቡሳት ኣገልግሎት መጓዓዝያ ከተማ ዝጥቃዕ ዘሎ ጎስጓሲ ስእልታት ኣካል ናይቲ ነዚ ሕማም እዚ ንምጥፋእ ዝካየድ ዘሎ ጻዕሪ ስለ ዝኾነ ኣገዳስነቱ ዕዙዝ እዩ ዝበሉ ኣቶ ኣማኑኤል ሃይለን መንእሰያት መሓሪ ተስፋሚካኤልን ሰናእ ሓጎስን ድማ፣ እዚ ብዝተፈላለየ ኣገባባት ዝሓልፍ ዘሎ መልእኽቲ፣ ሕብረተሰብ ብሓፈሻ፣ መንእሰያት ድማ ብፍላይ ግቡእ ኣቓልቦ ክገብርሉ ስለ ዘዘኻኽር፣ ናብ ገጠራት ንዝጓዓዛ ኣውቶቡሳት እውን ኣካል ናይቲ ጎስጓስ ክኾና ኣዘኻኺሮም። ዓለማዊ መዓልቲ ኤድስ ኣብ ዓለም ንመበል 24፣ ኣብ ሃገርና ድማ ንመበል 19 ግዜ እያ ተዘኪራ ውዒላ።